ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ንሎሚ ዓርቢ 24 ጥሪ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእሰ ዜና ፍለም። ባይቶ ዞባ ጋሽ ባርካ ን2025 ብደረጃ ዞባ ዝተወጠኑ መደባት ኣብ ምዕዋት ኣበርቲዑ ከም ዝሰርሕ ኣረጋጊጹ። ልዕሊ 120,000 ሜትሮ ኩቦ ማይ እትሕዝ ዲጋ ዓርበ ረቡዕ ትማሊ ተመሪቓ። ሕሩም ሃገራዊ ሕዛእቲ ዞባ ሰሜናዊ ቀይሕ ባሕሪ ኣብ ምስሳን ሃብቲ ገረብን እንስሳታት ዘገዳምን ልዑል ኣበርክቶ ይገብር ኣሎ። ፕረዚደንት ዶናልድ ትራምፕ ኣብ ኤውሮጳ ዝርከብ ቁጽሪ ሰራዊት ኣሜሪካ ንምንካይ መደብ ከም ዘለዎ ተቓሊሑ። ሕዝቡላህ እስራኤል ኣብ ደቡባዊ ክፋል ሊባኖስ ኣዋፊራቶ ንዝጸንሐት ሰራዊታ ጠቕሊላ ከተውጽእ ጸዊዑ። ሩስያ ምስ ኣሜሪካ ኣብ ሕድሕዳዊ ምክብባር ዝተመርኮሰ ዝርርብ ከተካይድ ድልውቲ ከም ዘላ ሓቢራ። ናብ ዝርዝራቱ ክንሰግር፣ ባይቶ ዞባ ጋሽ ባርካ ኣብ 2024 ዝተተግበሩ መደባት ምስናይ ዝነበሩ ብድሆታት ድሕሪ ምግምጋም፣ ን2025 ብደረጃ ዞባ ዝተወጠኑ መደባት ንምዕዋት ኣበርቲዑ ከም ዝሰርሕ ኣረጋጊጹ። ወኪል ኤሪና ቀዳው ተወልደ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ባይቶ ዞባ ጋሽ ባርካ ብ23 ጥሪ ኣብ ዘቃንዖ መበል 22 ምዱብ ኣኼብኡ፣ ተራ ኣባላት ባይቶ ኣብ ምዕዋት ን2025 ብደረጃ ዞባ ዝተወጠኑ መደባት ንምዕባይ ኣበርቲዑ ከም ዝሰርሕ ኣረጋጊጹ። ኣቦ መንበር ባይቶ ኣቶ ዑስማን መሓመድ ዓሊ፣ ባይቶ ንትግባረቶም ኣብ ዝሓለፈ ኣኼባታቱ ዝሓለፉ ውሳነታትን ለበዋታትን ዕቱብ ምክትታል ክገብርን ጉድለታት ኣብ እዋኑ ናይ ምእራም ስጉምቲ ክወስድን ምጽንሑ ብምጥቃስ፣ ብደረጃ ዞባ ዝቖማ ኮሚተታት ቁጠባዊ ልምዓት፣ ማሕበራዊ ኣገልግሎትን ባህልን ልምድን ብምሕያል፣ ተራ ኣባላት ባይቶ ኣብ ዝትግበሩ መደባት ዝዓብየሉ ባይታ ንምፍጣር ብዝለዓለ ከም ዝስራሕ ገሊጹ። ኣባላት ባይቶ ኣብ 2024 ብክፍልታት ምምሕዳር ዞባ ዝተተግበሩ መደባት ምስናይ ዝነበሩ ብድሆታት ድሕሪ ምግምጋም፣ ሽግር መጓዓዝያ ፍታሕ ክናደየሉ፣ ዘይሕጋዊ ንግዲ ቁጽጽር ክግበረሉ፣ ዝተደናጎዩ ፕሮጀክትታት ጽሩይ ስተ ማይ ክቀላጠፉ፣ ከምኡውን ዝውደብ ወፈራታት ልምዓት ብማሽነሪ ክድገፍ ዝብል ርእይቶታት ኣቕሪቦም። ኣብ ኣገልግሎት መጓዓዝያ ዝረአ ዘሎ ጸገም ንምቅላል ብዕቱብ ይስራሕ ከም ዘሎ ዝጠቐሰ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ፣ ኣባላት ባይቶ ኣብዚ ዓመት ክትግበሩ ብምምሕዳር ዞባ ዝተወጠኑ ልምዓታውን ድሕነታውን መደባት ንምዕዋት መሪሕ ተራ ክጻወቱ፣ ዝርግሐን ተጠቃምነትን ትካላት ማሕበራዊ ኣገልግሎት ንምርግጋጽ ኣብ ዝውሰድ ተበግሶ ክዋስኡን ጸጥታዊ ንቕሓት ሕብረተሰብ ኣብ ምዕባይ ክሰርሑን ብምዝኽኻር፣ ንጥፈታት ምዕቃብ ሓመድን ማይን ንምድንፋዕ ናውቲ ማእቶት ተቐሪቡ ከም ዘሎ ሓቢሩ። ባይቶ ኣብ መወዳእታ፣ ውሁድ ተሳትፎ ኣካላት መንግስትን ህዝብን ኣብ መኸተን ልምዓትን ክረጋገጽ፣ ልምዓታውን ድሕነታውን መደባት ቀዳምነት ተዋሂብዎም ክትግበሩ፣ ብርሰት ኣግራብን ባርዕ መጋህጫታትን መግትኢ ክግበረሉ፣ ብቕዓት ትምህርትን ተሳታፍነት ተምሃሮን ንምዕባይ ዝሕግዙ ዋዕላታት ክካየድ፣ ከምኡውን ተርእዮ መርዓ ትሕቲ ዕድመን ክሽቦ ጓል ኣንስተይትን ንምውጋድ ብንቕሓት ክስራሕ ዝብሉ ውሳነታትን ለበዋታትን ኣሕሊፉ። ኣብ ምምሕዳር ከባቢ ዓረብ ኣርቡዕ ዝተሃንጸት ኣስታት 5 ሚልዮን ናቕፋ ዝወደአትን ልዕሊ 120,000 ሜትሮ ኩቦ ማይ እትሕዝን ዲጋ ትማሊ ተመሪቓ። ጋዜጠኛ ሳሙኤል ሃብተ ሚካኤል ንዘዳለዎ ጸብጻብ ገረ መስቀል ገረዝግሄር ከቕርቦ እዩ። ብምትሕብባር ሚኒስትሪ ሕርሻ፣ ምምሕዳር ዞባ ማእከል፣ ምክትታል ፕሮጀክታት ዓዲ ሃሎን ክፍለ ሰራዊት 54 ኣብ ንኡስ ዞባ ጋላ ነፍሒ ምምሕዳር ከባቢ ዓርበ ረቡዕ ዝተሃንጸት ልዕሊ 120,000 ሜትር ኪዩብ ማይ እትሕዝ ዲጋ ብሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ ተመሪቓ። እዛ ኣስታት 5 ሚልዮን ናቕፋ ወጻኢ ዝተገብረላ 15 ሜትሮ ብራኸን 60 ሜትሮ ንውሓትን ዘለዋ ናይ መንደቕ ዲጋ፣ ኣብ ርእሲ እቲ ንቐረብ ስተ ማይ ሰብን ጥሪትን እትህቦ ኣገልግሎት ኣስታት 10 ሄክታር ከተልምዕ ከም እትኽእል ካብ ጨንፈር ሕርሻዊ ትሕተ ቅርጺ ዝተረኽበ ሓበሬታ የነጽር። ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን፣ ምንጭታት ማይ ብምውሓስ እቶታውነት ሕርሻ ከብ ንምባል፣ መንግስቲ ዝተፈላለየ ዓቐን ዘለወን ዲጋታትን ራህያታትን ኣብ ምህናጽ ከም ዝርከብ ብምጥቃስ፣ ኣብ ዝሓለፈ ቀረባ ዓመታት ኣብ ምምሕዳራት ከባቢ ጉልዒ፣ ጠማምዖ፣ ኣፍደዩን ዓድቀን ዝተሰርሓን ኣብ ድርፎን ዓዲ ሓወሻን ዝህነጻ ዘለዋን ዲጋታት ናይዚ መርኣያ ከም ዝኾና ገሊጹ። ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮሃንስ፣ ከምኡውን ኣመሓዳሪ ምምሕዳር ከባቢ ዓርበ ረቡዕ ቀሺ ደሳለ ገብረንጉስ ብወገኖም፣ እታ ዲጋ ኣብ ማሕበረ ቁጠባዊ መነባብሮ ህዝቢ እቲ ከባቢ ልዑል ኣበርክቶ ስለ ዘለዋ፣ ማይ ኩዕቶታ ብግቡእ ክፍወስ ኣዘኻኺሮም። ኣዛዚ ራብዓይ ብሪጌድ ክፍለ ሰራዊት 54 ተኽልዝጊ ተኸስተ ድማ፣ ንኹሉ ኣብቲ ስራሕ ዝተሳተፈ ድሕሪ ምምጓስ፣ ኣብ መስርሕ ዝተጋህዱ ጸገማት ኣብ መጻኢ ኣቐዲሙ ክሕሰበሎም ኣዘኻኺሩ። ኣብቲ ኣጋጣሚ፣ ህዝቢ ንኣባላት ክፍለ ሰራዊት 54 እንግዶትን ምዝንጋዕን ከካይድ እንከሎ፣ ኣብ ህንጸት እታ ዲጋ ኣበርክቶ ንዝነበሮም ኣካላት ወረቐት ምስክር ተዓዲሉ። ምምሕዳር ከባቢ ዓርበ ረቡዕ ካብ ኣስመራ ንሸነኽ ምብራቕ ኣብ ኣስታት 11 ኪሎ ሜትር ርሒቓ ትርከብ። ካብ ከባቢ ናላይ ክሳብ ደብረ ቢዘን ልዕሊ 100,000 ሄክታር ዝሽፍን ሕሩም ሃገራዊ ሕዛእቲ ኣብ ጽቡቕ ኩነታት ከም ዝርከብን ኣብ ምስሳን ሃብቲ ገረብን እንስሳታት ዘገዳምን ዓቢ ኣበርክቶ ይገብር ከም ዘሎን ተገሊጹ። ወኪል ኤሪና ኢብራሂም ነፋዕ ብመልክዕ ጸብጻብ ንዘዳለዎ ትሕዝቶ እልልታ ሃብተማርያም ከተቕርቦ እያ። ብሰሜናውን ደቡባውን ዝፍለጥ ሕሩም ሃገራዊ ሕዛእቲ ዞባ ሰሜናዊ ቀይሕ ባሕሪ፣ ኣብ ምርግጋእ ኣከባቢ፣ ከምኡውን ምስሳን ሃብቲ ገረብን እንስሳታት ዘገዳምን ዓቢ ኣበርክቶ ይገብር ከም ዘሎ ተገሊጹ። ሓላፊ በዓል ስልጣን ኣግራብን እንስሳ ዘገዳምን ኣብቲ ዞባ ኣቶ ተኽለወይኒ ኪዳነ ኣብ ዝሃቦ ሓበሬታ፣ ንቕሓት ሕብረተሰብ ኣብ ረብሓታት ሕዛእቲ ንምብራኽ ሳላ ዝተኻየደ ጎስጓሳት፣ እቲ ሃገራዊ ሕዛእቲ ኣብ ዝሓሸ ደረጃ ከም ዝርከብ ብምጥቃስ፣ ነቲ ነዊሕ ዓመታት ዘቑጸረ መበቆላዊ ኣግራብ ንምህብታም በብግዜኡ ተወሳኺ ይትከል ከም ዘሎ ኣረዲኡ። እቲ ዝነበረ ዓመታት ብዙሕ ብድሆታት ኢና የሕሊፍና። ሕጂ ክንሪኦ ከለና ኣብ ዝሓሸ ኩነታት ኣሎ ኢና ንብሎ። ምኽንያቱ ብጎስጓስ ድዩ ኣፍልጦ ናይቲ ሕብረተሰብ እውን እንዳሓሸ ስለ ዝኸይድ ዘሎ ኣብ ዝሓሸ ኩነታት ኣሎ ንብሎ። ሰፊሕ ዝኾነ ወፈራታት ተኻይድሉ፣ ብሰራዊት ይኹን ብገለ ይኹን ሓለዋታት ይካየደሉ እዩ። ካብኡ ናብኡ ኸኣ እቲ ህዝቢ ንቕሓቱ እንዳዓበየ፣ ነዚ ገረብ ለውጢ ዝገብር ዘሎ እንዳረኣየ ጥቕሙ ምዃኑ ፈሊጡ ኣብ ዝሓሸ ኩነታት ኣሎ። ኣብቲ ከበሳዊ ክፋል፣ ዓጋዜን፣ ሰስሓ፣ መፍለስን ነብርን፣ ኣብቲ ጎላጉል ድማ ኢራብን ሰገንን ብብዝሒ ይረኣዩ ከም ዘለዉ፣ ንዝሓሸ ውጽኢት ድማ ቀጻሊ ምክትታል ከም ዘካየዱ ብምሕባር፣ ኣባላት ሓይልታት ምክልኻል ንዝገበሮ ደገፍን ሓለዋን ሞጊሱ። ኣብ ዞባና እንስሳ ዘገዳም ኣብ ጽቡቕ ስሳነ ኣለዋ ክንብለን ንኽእል። እወ። ምኽንያቱ ኣብ ኩሉ እንተ ርኢኻ፣ ኣብዚ ዘለናዮ ቦታ ሕጂ፣ ኣብዚ ግራት ጻህያይ ዘይነበረ ዓጋዜን፣ ሰስሓ፣ መፍለስ ኣብዚ ከባቢ ይረኣዩ ኣለዉ። ኣብ ኩሉ ሕሩም ሕዛእቲ ብብዝሒ ዓጋዜን ፈርየን ኣለዋ፣ ኣብ ጽቡቕ ስሳነ ከኣ ኣለዋ። ኣብ ጎላጉል ከኣ ከም ዒራብ፣ ሰገን፣ እዚ እውን ኣብ ጽቡቕ ስሳነ ከም ዘለዋ እንስሳ ዘገዳም ክገልጽ እፈቱ። ጥቡቕ ዝኾነ ምክትታል እዩ ዝግበረለን። ምኽንያቱ ንሕና ለይቲ ምስ መዓልቲ ኣብ ሓለዋ ኣግራብን ምዕቃብ ሕሩም ሕዛእትን ምዕቃበን ነተን እንስሳ ዘገዳም ኢና ተዋፊርና ዘለና። ንሕና በቲ ዓቕምና፣ ካብ ዓቕምና ንላዕሊ እንተኾይኑ ከኣ ሰራዊት ምክልኻል ኤርትራ እንዳተሓጋገዝና ጥቡቕ ዝኾነ ክትትልን ሓለዋን ኢና ነካይደለን። ኣብ ሸውዓተ ንኡስ ዞባታት መቆጻጸሪ ነቑጣታት ከም ዘሎ ዝሓበረ ኣቶ ተኽለወይኒ፣ ብፍላይ ኣብተን ተርእዮ ብርሰት ዘለወን ከባቢታት ዕቱብ ምክትታል ከም ዝግበር ኣነጺሩ። ኣብ መወዳእታ ድማ፣ ኣብ ንኡስ ዞባታት ጊንዳዕን ናቕፋን ኣብ ዝርከባ ክልተ መደበራት ፈልሲ ዝዳሎ ፈልስታት ኣግራብ ብተሳትፎ ዝተፈላለያ ኣካላት ብወፈራ መልክዕ ከም ዝትከል ብምሕባር፣ ቆጣቢት ጸዓት መጎጎ ኣድሓነት ክትተኣታቶ ኣዘኻኺሩ። ህዝቢ ምምሕዳር ንኡስ ዞባ ከኣ ከም ስርሖም ሪኦም፣ ከም ነብሲ ወከፍ ናቶም ጨናፍር ሪኦም፣ ነዚ ሕሩም ሕዛእቲ ይኹን ነዚ ምዕቃብ ሓመድን ማይን ኣግራብ ምክልኻል ጥቡቕ ዝኾነ ተሳትፎ ክህልዎም ይላቦ። ኣብ ዞባ ሰሜናዊ ቀይሕ ባሕሪ፣ ካብ ከባቢ ናላይ ክሳብ ደብረ ቢዘን 107,000 ሄክታር ሕሩም ሃገራዊ ሕዛእቲ ከም ዘሎ ሰነዳት ቤት ጽሕፈት በዓል ስልጣን ኣግራብን እንስሳ ዘገዳምን የረድእ። ኣብ ዞባ ዓንሰባ ኣብ 2024 ዘጋጠመ ሓደጋታት ትራፊክ ምስቲ ቅድሚኡ ዝነበረ ዓመት ክነጻጸር ከሎ ብኣስታት 10 ሚእታዊት ከም ዝነከየ ተሓቢሩ። ሓደጋታት ተሽከርከርቲ ንምጉዳል ብዛዕባ ዝካየድ ዘሎ ጻዕርን ገስጋሱን ወኪል ኤሪና ኣልማዝ ወልደገብርኤል ዘዳለወቶ ጸብጻብ ኣሎ። ሳምራዊት ሊቭዮ ከተቕርቦ እያ። ኣብ ዞባ ዓንሰባ ምስ ናይ 2023 ብምንጻር ሓደጋታት ትራፊክ ኣብ 2024 ብኣስታት 10 ሚእታዊት ከም ዝነከየ ሓላፊ ምክልኻል ገበን ኣብቲ ዞባ ሜጀር ወልዱ ዘወልዲ ገሊጹ። ኣብ 2024 ብዘጋጠመ 298 ሓደጋታት ትራፊክ 11 ሞት፣ 212 ድማ ከቢድን ቀሊልን መቑሰልቲ ከጋጥም ከሎ፣ ኣብ ንብረት 5 ሚልዮን ናቕፋ ዝግመት ዕንወት ከም ዝወረደ ዝሓበረ ሜጀር ወልዱ፣ ቀንዲ ጠንቅታት ሓደጋ ተሽከርከርቲ ክቱር ናህሪ፣ መስመርካ ዘይምሓዝ፣ መምርሒ ፍቓድ ዘይምህላው፣ ርሕቀትካ ዘይምሕላው፣ ሸለልትነት፣ ጥዕና መኪና ዘይምሕላው፣ ብዘይ ኣገባብ ሰብን ንብረትን ምጽዓንን ንኣጋር ቀዳምነት ዘይምሃብን ከም ዘጠቓልል ኣብሪሁ። ብዘይካዚ መጠን በደላት ብ1.6 ሚእታዊት ክጎድል ከሎ፣ ተርእዮ ገበናት ግን ብልዕሊ 22 ሚእታዊት ከም ዝወሰኸ፣ እቲ ጠንቂ ድማ ቀለልቲ ጉዳያት እውን እንተኾኑ ናብ ፖሊስ ይቐርቡ ብምንባሮም ከም ዝኾነ ብምጥቃስ፣ ነዚ ንምጉዳል ፖሊስ ምስ መሻርኽቱ ተወሃሂዱ ሓያል ጎስጓሳዊ ንጥፈታት የካይድ ከም ዘሎ ኣረዲኡ። ኣብ 2023 ዓመተ ምህረት 406 ገበናት እዮም ተፈጺሞም። ኣብ 2024 እውን 4097 ገበን እዮም ተፈጺሞም። ሕጂ ብኣሃዝ ክትርኢ ከለኻ ናይ 2024 ናይ 91 ፍልልይ ኣምጺኡ ኣሎ ማለት እዩ። ስለዚ ናይ 2024 ይበዝሕ ማለት እዩ። ብሚእታዊት ክንሪኦ ከለና ከዓኒ ብ22.4 ዓብዩ ኣሎ ናይ 2024። ኣብ በደላት እንተመጺና፣ ኣብ 2023 2508 እዮም ነይሮም። ኣብ 2024 እንተመጺና ከዓኒ 2468 እዮም ዝመጹ። ስለዚ ብኣሃዝ እንተ ደኣ ርኢኻዮ ኣብ በደላት ናይ 1.6 ጎዲሉ ኣሎ ማለት እዩ። ነቲ ኩነታት ናይቲ ገበናትን በደላትን ንምቁጽጻር ብድምር 175 ግዜ ንህዝብን ንተምሃሮን ሰሚናር ሂብና ኣለና። እዚ ኸዓ ብመደበራትን ብዞባን ዝተኻየደ ሰሚናር እዩ። እዚ ከምዚ ኢሉ እንከሎ፣ በብግዜኡ ጠፊኡ ዝተረኽበ ኣስታት 440,000 ናቕፋ ዝግመት ገንዘብን ንብረትን ብገበርቲ ሰናይ ናብ ፖሊስ ከም እተረከበ ኣፍሊጡ። ገንዘብ ውደቕካ፣ ፋይል ውደቕካ፣ ንብረት ውደቕካ፣ እንስሳ ትጥፋእኻ፣ ዳርጋ ዝበዝሐ ናብ ፖሊስ ዘይርከብ ነገር የለን። ሕጂ ብዝርዝር ብድምር ተደኣ ርኢናዮ፣ ኣብዚ ዓመት እዚ ክሳብ 320 ግዜ፣ 320 ግዜ ወዲቑ ወይ ጠፊኡ ዝተረኽበ ናብ ፖሊስ ተረኪቡ ኣሎ ማለት እዩ። እዚ ብገንዘብ ክትሪኦ ከለኻ ከዓኒ ናብ ናቕፋ እንድሕር ቀይርካዮ ክሳብ 439,354 ናቕፋ ኣቢሉ ይበጽሕ ማለት እዩ። ቀሊል ትሕዝቶ ኣይኮነን ማለት እዩ። ዶላር ኣሎ፣ ዩሮ ኣሎ፣ ናቕፋ ኣሎ፣ ኩሉ ኣሎ ኣብዚ፣ ኩሉ ኣሎ። ሕጂ እዞም ጠፊኦም ዝተረኽቡ እዚኦም ውሑዳት፣ ክሳብ ሕጂ ዋና ሃብቱ ዘይመፁ ካብ 50 ደይበዝሑ ተደይኮይኑ፣ ዝበዝሐ ናብቲ ዋና ተረኪቡ እዩ። ኣብ መወዳእታ ሜጀር ወልዱ ተራ ኮማዊ ፖሊስን ህዝብን ኣብ ምስፋን ዕርቅን ምጽራይ ደቀቕቲ ጉዳያትን ብምምጓስ ኣብ ምክልኻል ምቅላዕን ገበናት ግን ሓያል ስራሕ ከም ዘድሊ ኣገንዚቡ። ኣብ ንኡስ ዞባ ዓረዛ መደባት ትምህርቲ ንዓበይቲ ንምሕያል ኣመሓደርቲ ከባቢ ኣብ መስርሕ ምምሃር ምስትምሃር ዝነጥፉ ወገናትን ኩሎም ናይ ስራሕ መሻርኽትን ተረኦም ከዕዝዙ ሓላፊ ኣገልግሎት ትምህርቲ መምህር ተስፋሂወት ወልደገርግስ ጸዊዑ። መሃይምነት ንምጥፋእን ደግሲ ንምክልኻልን ዝሰላሰል ዘሎ ንጥፈታት ንምድንፋዕ፣ መሃይምነት ኣብ ዘየጥፍኣ ዓድታት ዘተኮረ መጽናዕቲ ብምክያድ ሓደስቲ ነቑጣታት ንምኽፋት መደብ ከም ዘሎ ኣብሪሁ። ኣብ 2024 ኣብ ምምሕዳራት ከባቢ ሓንጸጻ፣ ዝባን ደብሪ፣ ምላድ ማንታ፣ ደርህላሰ፣ ዓዲ ወስኽ፣ ገዛ ደንጉርን ማይ ድማን ኣብ ዝርከባ ሸውዓተ ነቑጣታት ትምህርቲ ንዓበይቲ ካብ ቀዳማይ ክሳብ ሳልሳይ ክፍሊ ካብ ዝተመዝገባ 720 ደቂ ኣንስትዮ እተን 72 ሚእታዊት ከም ዝሓለፋ ብምጥቃስ፣ ምቁራጽ መግትኢ ክግበረሉ፣ ኣብ ዓዲ ጉረቶ፣ ዓረዛን ማይ ድማን ንዝርከባ ሰለስተ ኮማዊ ኣብያተ ንባብ ድማ ኣዴታት ብግቡእ ክጥቀማለን ተላብዩ። ኣመሓዳሪ ንኡስ ዞባ ዓረዛ ኣቶ ርእሶም ክፍለማርያም ብወገኑ፣ መሃይምነት ንምጥፋእ ኣብቲ ንኡስ ዞባ ሓያል ስራሕ ከም ዘድሊ ብምዝኽኻር፣ ጸብለልታ ንዘርኣያ ተምሃሮ ምትብባዕ ጽልዋ ስለ ዘለዎ ክድፍኣሉ ተላብዩ። ኣብ ንኡስ ዞባ ዓረዛ ካብ 2001 ክሳብ 2024 ካብ ዝተመዝገባ ኣስታት 41,000 ተምሃሮ፣ እተን 79 ሚእታዊት ትምህርተን ብግቡእ ከም ዝወድኣ ሰነዳት ቤት ጽሕፈት ትምህርቲ ናይቲ ንኡስ ዞባ የነጽር። ዝስዕብ ዜናታት ሃገራት ወጻኢ ክቡራት ተዓዘብትና ንምክትታልኩም ደጊምና ብኽብሪ ንዕድም። ፕሬዚደንት ዶናልድ ትራምፕ ኣብ ኤውሮጳ ዝርከብ ቁጽሪ ሰራዊት ኣሜሪካ ብ20 ሚእታዊት ንምንካይ መደብ ከም ዘለዎ ንዲፕሎማስያዊ ምንጭታት ኤውሮጳዊ ሕብረት ብምጥቃስ ማዕከናት ዜና ኣቃሊሐን። እዚ መደብ እዚ ተግባራዊ ምስ ዝኸውን ቁጽሪ ኣባላት ሰራዊት ኣሜሪካ ኣብ ኤውሮጳ ካብ ከባቢ 100,000 ናብ 80,000 ክወርድ እዩ። ፕሬዚደንት ትራምፕ ኣብ ስነ ስርዓት ቃለ መሓላ ምስ ዝተሳተፉ መራሕቲ ኤውሮጳ ኣብ ዝገብሮ ዝርርብ ወተሃደራዊ ህላወ ኣሜሪካ ኣብታ ኣህጉር ንምንካይ ድሌት ከም ዘለዎ ከም ዝገለጸሎም ምንጭታት ይሕብሩ። ብዘይካዚ ሃገራት ኤውሮጳ ወጻኢታት ናይቶም ዝተርፉ ወተሃደራት ኣብ ምሽፋን እውን ኣበርክቶ ክገብራ ከም ዘለወን ፕሬዚደንት ትራምፕ ገሊጹ ኣሎ። ኣብ መጀመርታ ናይዚ ወርሒ ኣባላት ኪዳን ሰሜን ኣትላንቲክ ኔቶ ዝኾና ሃገራት ኤውሮጳ 5 ሚእታዊት ካብ ጃምላዊ ሃገራዊ እቶተን ንምክልኻል ክስልዓ ምጽውዑ እውን ይፍለጥ። ፕሬዚደንታት ፈረንሳን ጀርመንን ኣብ ዝሓለፈ መዓልታት ሃገራት ኤውሮጳ ጸጥተአን ንምውሓስ ኣብ ኣሜሪካ ዘለወን ጽግዕተኛነት ብምንካይ ኣብ ጽላት ምክልኻል ዝገብርኦ ወጻኢታት ከዕብያ ከም ዝግባእ ምግላጾም ዝዝከር እዩ። ብርክት ዝበላ ኣባል ሃገራት እውን ኤውሮጳዊ ሕብረት ብውሽጣዊ ዓቕሚ ወተሃደራዊ ጽላቱ ከደንፍዕ ክጽውዓ ከም ዝጸንሓ ጸብጻባት ይሕብሩ። ሊባኖሳዊ ምንቅስቓስ ሕዝቡላህ እስራኤል ብመሰረት ክልቲኦም ወገናት ዝበጽሕዎ ስምምዕ ምቁራጽ ተኹሲ ኣብ ደቡባዊ ክፋል ሊባኖስ ኣዋፊራቶ ዝጸንሐ ሰራዊታ ምሉእ ብምሉእ ክትስሕብ ጸዊዑ። እቲ ስምምዕ ሓይልታት እስራኤል ኣብ ውሽጢ 60 መዓልታት ካብ ሊባኖስ ክወጹ ከም ዝእዝዝ ዝሓበረ ምንቅስቓስ ሕዝቡላህ፣ እታ ሃገር ቅድሚ 26 ጥሪ 2025 ሰራዊታ ከተውጽእ ደጊሙ ተሓሳሲቡ። እስራኤል ነቲ ናይ ግዜ ገደብ እንተወሓደ ንተወሳኺ ሓደ ወርሒ ከተናውሖ ምስ ሓድሽ ምምሕዳር ፕሬዚደንት ዶናልድ ትራምፕ ትዘራረብ ከም ዘላ ዝሓበረ እቲ ምንቅስቓስ፣ እዚ ነቲ ዝተበጽሐ ስምምዕ ዝጥሕስ ከም ዝኾነ እውን ኣነጺሩ። ብዘይካዚ ምንቅስቓስ ሕዝቡላህ እቲ ስምምዕ ምስ ዝጠሓስ ወተሃደራዊ መጥቃዕትታቱ ዳግማይ ከም ዝጅምር ኣጠንቂቑ። እስራኤልን ሊባኖሳዊ ምንቅስቓስ ሕዝቡላህን ብመንጎኝነት ኣሜሪካን ፈረንሳን ኣብ ወርሒ ሕዳር ናይ 2024 ስምምዕ ምቁራጽ ተኹሲ ክገብሩ ከም ዝተሰማምዑ ዝዝከር እዩ። እስራኤል ኣብ ሊባኖስ ንልዕሊ ሓደ ዓመት ብዘካየደቶ ወተሃደራዊ ስርሒት ልዕሊ 3,800 ሰባት ክቕተሉ ከለዉ ኣስታት 16,000 ድማ ቆሲሎም። ብዘይካዚ ልዕሊ 1.5 ሚልዮን ሊባኖሳውያን ከም ተመዛበሉን ኣስታት 7 ቢልዮን ዶላር ዝግመት ዕንወት ከም ዝወረደን ጸብጻባት ይሕብሩ። እስራኤልን ምንቅስቓስ ሕዝቡላህን ኣብ 2006 ኲናት ገጢሞም ምንባሮም ዝዝከር እዩ። ሩስያ ምስ ኣሜሪካ ኣብ ሕድሕዳዊ ምክብባር ዝተመርኮሰ ዝርርብ ከተካይድ ድልውቲ ከም ዘላ ትማሊ 23 ጥሪ ሓቢራ። መንግስቲ ሩስያ ነዚ ዝገለጸ ፕሬዚደንት ኣሜሪካ ዶናልድ ትራምፕ ሩስያ ኲናት ዩክሬን ከብቅዕ ኣብ ስምምዕ ምስ ዘይትበጽሕ ኣብ ልዕሊኣ ሓድሽ እገዳን ቀረጽን ከም ዝውስን ድሕሪ ምጥንቃቕ እዩ። ኣፈኛ መንግስቲ ሩስያ ዲሚትሪ ፔስኮቭ ኣብ ዝሃቦ መግለጺ፣ ፕሬዚደንት ትራምፕ ኣብ ቀዳማይ እብረ ስልጣን እውን ኣብ ልዕሊ ሩስያ ብዙሕ ግዜ እገዳታት ከም ዘጽንዐ ብምጥቃስ፣ እዚ ናይ ሕጂ ንሃገሩ መስመራ ከስሕታ ከም ዘይክእል ኣነጺሩ። ሃገሩ ንኹሉ መግለጺታት ፕሬዚደንት ትራምፕ ብቐረባ ትከታተሎ ከም ዘላ ዝገለጸ ዲሚትሪ ፔስኮቭ፣ ፕሬዚደንት ፑቲን ክፉት ዝርርብ ከካይድ ድልው ከም ዘሎ ደጊሙ ኣረጋጊጹ። ሩስያ ኣብ ልዕሊ ዩክሬን ዘለዋ መርገጺ ንጹርን ቅኑዕን ምዃኑ ብምሕባር፣ ኣብ መንጎ ፕሬዚደንታት ፑቲንን ትራምፕን ክካየድ ዝኽእል ዝርርብ ግን ነዚ መርገጺ ከም ዘይቅይሮ እያ ክትገልጽ ጸኒሓ። ፕሬዚደንት ዶናልድ ትራምፕ ብወገኑ ምስ ፕሬዚደንት ፑቲን ዝርርብ ንምክያድ መደብ ከም ዘለዎ ትማሊ 23 ጥሪ ደጊሙ ኣፍሊጡ ኣሎ። ኣብ ከተማ ሎስ ኣንጀለስ ክፍለ ሃገር ካሊፎርኒያ ብ23 ጥሪ ዝተኸስተ ተወሳኺ ሓደጋ ባርዕ መሮር ብብርቱዕን ደረቕን ንፋስ ተደፊኡ ኣብ ሓጺር እዋን ናብ ሰፊሕ ከባቢታት ብምልሓሙ ስግኣት ፈጢሩ። እቲ ባርዕ ኣብ ሓጺር ግዜ ልዕሊ 41 ትርብዒት ኪሎ ሜተር ከም ዝሃሞኸ ዝሓበሩ ሰብ መዚ ሲቪላዊ ድሕነት እታ ሃገር፣ ልዕሊ 51,000 ነበርቲ ካብ ኣባይቶም ከም ተመዛበሉ ገሊጾም። ኣሃዱታት መጥፋእቲ ሓዊ ብዘካይድዎ ዘለዉ ሓያል ስርሒት ዛጊት ልዕሊ ሓደ ሲሶ ናይቲ ባርዕ ጥራሕ ኣብ ትሕቲ ቁጽጽር ክውዕል ከም ዝኸኣለ እዩ ዝግለጽ ዘሎ። በቲ ባርዕ ኣብ ልዕሊ ኣባይትን ትሕቲ ቅርጽን ብዛዕባ ዝወረደ ዕንወት ዝተዋህበ ወግዓዊ ሓበሬታ የለን። ኣብ ክፍለ ሃገር ካሊፎርኒያ ምስዚ ሓድሽ ባርዕ ተደሚሩ ኣብ ሽዱሽተ ከባቢታት ሓደጋታት ባርዕ መሮር ተኸሲቱ ኣሎ። ንሳልሳይ ሰሙን ዝቐጸለን ዝዓበየን ካብኡ ዛጊት ልዕሊ 70% ኣብ ትሕቲ ቁጽጽር ከም ዝወዓለ እዮም ሰብ መዚ ሲቪላዊ ድሕነት ዝሕብሩ። ክፍለ ሃገር ካሊፎርኒያ ክሊማዊ ምምዝባል ብዘስዓቡ ሓደጋታት ባርዕ መሮር ብተደጋጋሚ ካብ ዝጥቃዕ ክፋላት ኣሜሪካ እዩ። ኣሜሪካ ንጸጥታ ዞባ ኤስያ ኣብ ሓደጋ ዘእቱ ወታደራዊ ንጥፈታት ካብ ምክያድ ክትሕየብ ህዝባዊት ሪፓብሊክ ቻይና ጸዊዓ። እዚ ዝተገልጸ ኣሜሪካ ኣቐዲማ ንወታደራዊ ልምምድ ናብ ፊሊፒንስ ዝለኣኸቶ ናይ ማእከላይ ርሕቀት ሚሳይል ብቐዋምነት ከም ዘዋደደቶ ድሕሪ ምቅልሑ እዩ። እቲ ስጉምቲ ውድድር ምምዕባል ኣጽዋር ብምስዓብ ንጸጥታ ናይቲ ዞባ ኣብ ሓደጋ ዘእቱ ምዃና እያ ቻይና ጠንቂቓ ዘላ። ፊሊፒንስ ሚሳይላት ኣሜሪካ መሬታ ክዋደድ ከምኡውን ኣብ ግዛኣታ ዘሎ ማዓስከራት ኣሜሪካ ክሰፍሕ ከም ተሰማምዐት ጸብጸባት የረድኡ። ቻይና ነቲ ተኹታኺ ዝበለቶ ምዕባለታት ብዕቱብ ከም ትከታተሎን ልኡላውነታ ንምውሓስ መልሰ ግብሪ ከም ትህበሉን ክትሕብር ጸኒሓ ኣላ። ኣሜሪካ ኣብ ደቡብ ኮርያን ጃፓንን ዘሎ ማዓስከራታ ንምስፋሕ ዝኽእል ስምምዕ ምስተን ሃገራት ከም ዝኸተመት እውን ዝዝከር እዩ። ሃገራት ምዕራብ ጸጥታ ምብራቕ ኤውሮጳ ንምዝራግ ተወሳኺ ሽርሕታት ይኣልማ ከም ዘለዋ ቀዳማይ ሚኒስተር ስሎቫኪያ ሮበርት ፊኮ ወቒሱ። ቀዳማይ ሚኒስተር ፊኮ ነዚ ዝገለጸ ኣብ ሃገሩ መንግስቲ ንምቕያር ዝዓለመ ብግዳማውያን ሓይልታት ዝተመወለ ስቱር ምንቅስቓስ ክካየድ ከም ዝጸንሐ ብምውቃስ እዩ። እቲ ሽርሒ ከም ዝፈሸለ ብምርጋጽ ከኣ ሃገሩ ኣብ ልዕሊ ኣበገስቱ ተሪር ስጉምቲ ከም ትወስድ ኣጠንቂቑ ኣሎ። ኣብ ዩክሬን ተፈጢሩ ዘሎ ቅልውላው ሳዕቤን ምትእትታው ሃገራት ምዕራብ ምዃኑ ዝወቐሰ ቀዳማይ ሚኒስተር ፊኮ፣ እቲ ክስተት ናብ ሃገሩ ክልሕም ከም ዘየፍቅድ ኣነጺሩ። ስሎቫኪያ ንዩክሬን ዝግበር ዘሎ ወተሃደራዊ ደገፍ ክቋረጽ ድሕሪ ምጽዋዓ፣ ካብ ሃገራት ምዕራብ ነቐፌታን ተቓውሞን ክመጻ ጸኒሑ ኣሎ። ወተሃደራዊ ደገፍ ንኲናት ዩክሬን መሊሱ የጋድዶ ከም ዘሎ እትሕብር ስሎቫኪያ፣ እቲ ኲናት ብዘተ ክዓርፍ ክትጽውዕ ምጽንሓ ዝፍለጥ እዩ። ዜናታት ንምዝዛም ኣርእስተ ዜና ክድግመልኩም። ባይቶ ዞባ ጋሽ ባርካ ን2025 ደረጃ ዞባ ዝተወጠኑ መደባት ኣብ ምዕዋት ኣበርቲዑ ከም ዝሰርሕ ኣረጋጊጹ። ልዕሊ 120,000 ሜትሮ ኩቦ ማይ እትሕዝ ዲጋ ዓርበ ረቡዕ ትማሊ ተመሪቓ። ሕሩም ሃገራዊ ሕዛእቲ ዞባ ሰሜናዊ ቀይሕ ባሕሪ ኣብ ምስሳን ሃብቲ ገረብን እንስሳታት ዘገዳምን ልዑል ኣበርክቶ ይገብር ኣሎ። ፕሬዚደንት ዶናልድ ትራምፕ ኣብ ኤውሮጳ ዝርከብ ቁጽሪ ሰራዊት ኣሜሪካ ንምንካይ መደብ ከም ዘለዎ ተቓሊሑ። ሕዝቡላህ እስራኤል ኣብ ደቡባዊ ክፋል ሊባኖስ ኣዋፊራቶ ንዝጸንሐ ሰራዊታት ጠቕሊላ ከተውፅእ ጸዊዑ። ሩስያ ምስ ኣሜሪካ ብሕድሕዳዊ ምክብባር ዝተመርኮሰ ዝርርብ ከተካይድ ድልውቲ ከም ዘላ ሓቢራ። ነዚ ሰዓት እዚ ዝተዳለወ ዜናታት ተዛዚሙ ኣሎ። ምስ ተረፉ መደባትና እናሓድገኩም ብወገነይ ብሩኽ መዓልቲ።